ሰላም ክቡራት ተኸታተልቲ፣ ዘለኹም ሰላምን ጥዕናን እናተመነኹ፣ ንሎሚ እውን ጠቅሚ ዝበልናዮ ንእሽተይ ትሕዝቶ መፂና ኣለና። ሰላም ምክትታል። ቅድሚኡ ግን ኣዝኹም ተተባብዑን ዘለኹም፣ ኣዝኹም እውን ርእይቶ ሓሳብ ትህቡን ዘለኹም ብጣዕሚ እየ ዘመስግን። እቶም ሳብስክራይብ ዘይገበርና ድማ ኣቡኔር ዘይገበርና ማለት እዩ። ኣቡኔር ተገበርና እውን ዝፅላእ እውን ኣይኮነን፣ ሓቢርና ንምዕባይ ስለ ዝኾነ ማለት እዩ። ኣልዞ ክንከይድና ናብ ናይ ሎም መዓልቲ ትምህርትና። ሎሚ ብዛዕባ ኣርቲክል ኢና ክንምሃር። ምናልባት ኣርቲክል ብዙሕ ግዜ የሸግረና የፀግመና ክኸውን፣ ግን ኣብዛ ትምህርቲ እዚኣ ካብ መጀመርያ ክሳብ መወዳእታ ተኸታቲልናያ ንፁር ዝኾነ ኣርቲክል፣ ንፁር ዝኾነ ትምህርቲ ብቅልል ዝበለ መንገዲ ወይ ካብ ቅልል ዝበለ ትሪክ ክንሕዘልና ንኽእል ሜላ ክንምሃር ክንፍትን ኢና ማለት እዩ። ኣልዞ ኦኬ፣ መጀመርያ ክንፈልጦ ዘለና እንታይ እቲ ኣርቲክል ዝብል እንታይ እዩ? ኣርቲክል ዝብል እንታይ እዩ ተባሂሉ ሓደ እቲ ኣርቲክል ንኖመን ቤግላይተር ዝገብር ማለት እዩ። ምስ ኖመንስ ብፃይ ዝኾነ ነቲ ኖመን እንታይ ዝገልፅ ማለት እዩ? ዝገልፅ ማለት እዩ። ወይ ንኣብነት እንተ ደኣኒ ኣውቶ እንተኢልና፣ ንኣብነት ኣውቶ እንተኢልና፣ ኣውቶ እንተኢልና ሲ ነዛ ኣውቶ እዚኣ እንታይ ዝገብራ? ዝገልፃ ማለት እዩ። እንታይ ዝገብራ? ብፃይ ዝኸውን ምሳ ማለት እዩ። ዛኸ ክኸውን ይኽእል፣ ፐርሰን ክኸውን ይኽእል፣ እንዞ ቫይተር ማለት እዩ። ቫይስ ብሎላ ማን እንተ ደኣ ኢልና ሲ፣ ማን እንተ ደኣ ኢልናስ፣ ማን እንተ ደኣ ኢልና ነዚ ማን እዚ እንታይ ትገብሮ? ንሰብኣይ እንታይ ትገብሮ? ዝገልፆ ወይ ድማ ዝገልፆ ጓል ክትከውን ትኽእል፣ ሰበይቲ ክትከውን ትኽእል፣ ብሓፂሩ ብዘይገድስ ኣብ ዝሓለፈ ብዛዕባ ኖመን ተማሂርና ኢና። ነቲ ኖመን ዝገልፅ፣ ነቲ ኖመን እንታይ ዝገብር? ዘብርህ እንታይ ይበሃል? ኣርቲክል ይበሃል። ኣርቲክል ምሓዝ ማራ ብጣዕሚ ኣገዳሲ ዘለዎ። ኣርቲክል ተዘይሒዝና ክንሽገር ኢና ናይ ዝኾነ ማለት እዩ። ወላ ኣብ ኖሚናቲቭ እንታይ ምዃኑ፣ ኖሚናቲቭ እንታይ ምዃኑ ክንሽገር ኢና፣ ኣኩዛቲቭ እንታይ ምዃኑ ክንሽገር ኢና፣ ጀነቲቭ እንታይ ምዃኑ ክንሽገር ኢና፣ እንደን ጀነቲቭ እንታይ ምዃኑ፣ ዳቲቭ እንታይ ምዃኑ እውን ክንሽገር ኢና፣ ክንፅገም ኢና ማለት እዩ። ምክንያቱ ኣርቲክል ምፍላጥ ኣዝዩ ኣገዳሲ ኣለዎ። ትሪክ ድሒርና ክንሪኦ ኢና። ንኣብነት እንተ ደኣኒ ኣነ እንተ ደኣኒ ሓንቲ ኣውቶ ኣላትኒ ክብል እንተ ደኣ ኮይነ፣ ወይ ድማ ሓንቲ ኣውቶ ኣላትኒ ወይ ሓንቲ ካትስ ኣላትኒ ክብል እንተ ደኣ ኮይነ፣ ንኣብነት ኢሽ ሃበ እንተ ደኣ ኢለ፣ ኢሽ ሃበ፣ ኢሽ ሃበ ኣይነ ካትሰ ተኢለስ፣ ኣይነ ካትሰ እንተ ደኣ ኢለ፣ ካትሰ እንተ ደኣ ኢለ፣ እዚኣ ካትሰ እዚኣ ሕጂ ኣርቲክል ናታ ኣይነ ዝብል ዘለኹ፣ ኢሽ ሃበ ኣይን ካሰ ኣይበሃልኒ። ኢሽ ሃበ ኣይን ካሰ ኣይበሃልን። ስለምንታይ ዘይበሃል? ኣርቲክል ስለ ዝፈለጥናዮ። ኣርቲክል እዛ ፈሊጥናዮ ብንጹር ክርዳእና እዩ። ምክንያቱ እዚ ኣይነ፣ እዚ ኣይነ ካብ እንታይ ዝመጽእ ዘሎ? ካብቲ እዚ ኣርቲክል እዚ ካትሰ ዲ ዝወስድ ማለት፣ ዲ ስለ ዝወስድ እዩ። እዚ ካትሰ እዚ ዳስ ዝወስድ ተዘይነይሩ ኣይን በልና ነርና ማለት እዩ። ዳስ ዝወስድ ነይሩ። ሻብ ኣይን ኣውቶ በልና። ሕጂ ንኣብነት ኣውቶ ነይራ ትኾን እዚኣ ኣይን ኣውቶ በልና ነርና። ስለምንታይ? ኣርቲክል ናቱ ዳስ ስለ ዝወስድ ማለት እዩ። ስለዚ ኣርቲክል ምፍላጥ እምበኣር ኣዝዩ ኣገዳሲ ዘለዎ፣ ኣዝዩ ኣገዳሲ ዘለዎ። ንኣብነት ኢሽ ዜሄ እንተ ኢልና፣ ኢሽ ዜሄ፣ ኢሽ ዜሄ ዲ ካትሰ እንታይ ክብል ክኽእል እየ? ኢሽ ዜሄ ዲ ካትሰ፣ ካትሰ እዚኣ ዘላ ዲ ካትሰ ክብል ይኽእል እየ። ካትሰ፣ ካትሰ ክብል ይኽእል እየ። ኢሽ ዜሄ ማን እንተ ኢለ ግን እዚ ማን ዘሎ ግን ናብ እንታይ ክቕየር ኣለዎ? ኢሽ ዜሄ፣ ኢሽ ዜሄ ኢለ እቲ ዴር ማን ዝብል ዝነበረ ግን እዚ ናብ እንታይ ክቕየር ኣለዎ? ናብ ደን ማን ይኸውን ማለት እዩ። ስለምንታይ ይኸውን? ኣኩዛቲቭ ስለ ዝኾነ። ዜሄ ኣኩዛቲቭ ስለ ዝኾነ ማለት እዩ። ብዛዕባ ኣኩዛቲቭ ትንሽ ትምህርትና ቀጻሊ እውን ክንመሃር ኢና ማለት እዩ። ኣልዞ እዚ እንተ ደኣ ኮይኑ ሕጂ ናብቲ ኣርቲክል ክንምለስ እንተ ደኣ ኮይንና፣ ኣገዳስነት ናይ ኣርቲክል እዚ እንተ ደኣ ኮይኑ፣ ኣገዳስነት ናይ ኣርቲክል ማዕረ ክንዚ እንተ ደኣ ሃልይዎ፣ ኦኬ፣ ኣርቲክል እንተ ደኣ እዚ እንተ ደኣ ኮይኑ ሕጂ ክልተ ኣለዉ። Es gibt zwei Arten ማለት እዩ። Es gibt zwei Arten von Artikeln ማለት እዩ። ክልተ ኣለዉ። እዚ ሓደ እቲ ብሽትምተ ኣርቲክል ዝበሃል ኣለዉ። እዚ ከዓኒ ኡም ብሽትምተ ኣርቲክል ዝበሃል ኣለዉ። ደን ሳልሳይ እውን ነጋቲቭ ኣርቲክል ዝበሃል ኣሎ። ብዛዕባ ነጋቲቭ ኣርቲክል ደሓን ኣብ ቀጻሊ ክንመሃር ኢና። ንሕጂ ግን ንጀመርቲ ክሳብ ዝኾነ ወይ ከዓ በዞም ክልተ ጥራሕ ክንርኢ ኢና ማለት እዩ። ሕጂ እዚ ብሽትምተ ኣርቲክል ዝበሃል ዘሎ ዴር፣ ዲ፣ እንዳስ እዮም። እዚኦም እዮም እቶም ብሽትምተ ኣርቲክል ዝበሃል ዘሎ። ዴር ዝበሃል ዘሎ ሕጂ እንታይ እዩ ስሙ? ንወዲ ማለት እቲ ሜንሊሽ ዝበሃል ንወዲ ተባዕታይ ኢልና፣ ተባዕታይ ባህሪ ኢልና እንገልጾ ዴር ይበሃል። ዲ ዝበሃል ዘሎ ከዓ ቫይብሊሽ ወይ ከዓ ፌሚሊ ንብሎ፣ ዳስ ከዓ ኔትሩም ወይ ከዓ ሴክሊሽ ዝኾነ ማለት እዩ። እዚ ንኣንስቲ ባህሪ፣ ንተባዕታይ ባህሪ፣ እዚ ከዓ ንምንታይ? ንሴክሊሽ ማለት ንነገራት ዝኾነ ኢልና እንገልጾ ማለት እዩ። ብሕጽር ዝበለ ግን እዚኦም መኣስ ኢና ንጥቀመሎም ንዝብል ግን ዴር፣ ዲ፣ ዳስ እንተ ኮይኑ ግን ገናው ማለት እንተ ብትኽክል ንፈልጦ እንተ ኮይና፣ እቲ ነገር ብትኽክል ንፈልጦ እንተ ኮይና ዴር፣ ዲ፣ ዳስ ንብል ማለት እዩ። ንኣብነት ሕጂ እዚ ከዓኒ ኣብቲ ኡምብሽትምተ ኣርቲክል ከይድ ኩሉ ሓን መታን ፍልልዩ ክንጽረልና ኡምብሽትምተ ኣርቲክል ክኸውን ከሎ እዚ ዴር ዝነበረ ናብ ኣይ ንኸውን፣ እዚ ዲ ዝነበረ ናብ ኣይ ንኸውን፣ እዚ ከዓ ናብ ኣይ ንኸውን ማለት እዩ። ኣልዞ እዚ እንተ ደኣ ኮይኑ ሕጂ der ዝነበረ እንታይ ይፍልልዮም? እዚ unbestimmte Artikel ንብል ኣለና፣ እዚ ከዓ bestimmte Artikel ንብል ኣለና። እዛ der እዚኣ ሕጂ እንተ ደኣ ኮይኑ ንኣብነት der Mann እንተ ደኣ ኢልና፣ der Mann እንተ ደኣ ኢልና፣ ein Mann እንተ ደኣ ኢልና ከዓ ኣብዚኣ ሕጂ der Mann እንተ ደኣ ኢልና ነቲ ሰብኣይ እንታይ ንገብሮ ኢና ማለት እዩ? ንፈልጦ ኢና። ነቲ ሰብኣይ እንታይ ንገብሮ? ንፈልጦ ኢና። ንፈልጦ ስለ ዝኾንና der Mann ንብል ኣለና። እቲ Mann እቲ ጨጊር ክኸውን ይኽእል፣ ብርሃነ ክኸውን ይኽእል፣ ሰሎሞን ክኸውን ይኽእል፣ ካልእ ክኸውን ይኽእል ማለት እዩ። እዚ der Mann ንብል ማለት እዩ። ኣብዚ ein Mann እንተ ደኣ ኮይኑ ግን፣ ኣብዚ ein Mann እንተ ደኣ ኮይኑ ግን፣ so ሓደ ሰብኣይ ኢና ንብል ዘለና። ሓደ ሰብኣይ ከዓ ንብል ኣለና ማለት እዩ። ሓደ ሰብኣይ እንተ ደኣ ኮይኑ ከዓ እቲ ኣይፍለጥን ማለት እዩ። ንዘይፍለጥ ነገር ከዓ unbestimmte Artikel ንብሎ ማለት እዩ። So እዚ der ዝብል ዘለና ሕጂ እዚ ኩሉ ግዜ ብሓፂሩ እዚ männlich ዝበሃል ባህሪ፣ männlich ዝበሃል ባህሪ Artikel እዚ ክብል እንከለና ግን ተባዕታይ ባህሪ ዘለዎ ማለት እዩ። ተባዕታይ ባህሪ ፆታ ዘለዎ ማለት ዘይኮነ ግን እንታይ ደኣ ጀርመናውያን ብኸምኡ ስለ ዝፈለይዎ እዮም። ብኸምኡ ስለ ዝፈለይዎ እምበር Artikel እንታይ ፆታ ስለ ዘለዎ ኣይኮነን ማለት እዩ። እንተዝኸውን ንኣብነት ዛልና das Kind ኢና ንብል፣ ፆታ ተድሉ ማለት እዩ። Kind ቆልዓ፣ ሕጂ ቆልዓ ማለት ከዓ ፆታ ኣሎ ማለት እዩ። እንታይ ደኣኒ መታን ነቶም ክፈላለየሎም ክተሓዘሎም መታን እዮም እምበር እቲ ተባዕታይ ባህሪ ዘለዎ Mann ኢሎም፣ እቲ ኣንስታይ ባህሪ ዘለዎ ከዓኒ Frau ከም በዓል Frau ዝኣመሰሉ ማለት እዩ ከዓ die ኢሎሞ፣ እቲ Artikel neutral ዝኾነ ከዓኒ das ኢሎሞ። ከምዚ እንተኮይኑ ደኣ ብምንታይ ኢና ክንፈልጦ ንኽእል? ከምዚ እንተ ደኣ ኮይኑ ሲ ብምንታይ ኢና ክንፈልጦ ንኽእል ንዝብል ትምህርቲ ብቕልል ዝበለ በዚ ክንፈልጠሉ ንኽእል ኣይናይ ተተባሂሉ እቲ der ዝበሃል ዘሎ፣ እቲ der ዝበሃል ዘሎ እቲ maskulin ወይ ከዓ männlich ዝበሃል ባህሪ männlich ምዃኑ እዚ እንተ ደኣ ሒዝናዮ männlich፣ ን männlich Dinge ማለት እዩ። ን männlich Dinge ዝኾነ፣ ን männlich ተባዕታይ ባህሪ ዘለዎም Dinge ንጥቀመሉ እንተ ደኣ ኮይኑ፣ እቲ die ከዓ ን weiblich እንተ ደኣ ኮይኑ፣ weiblich Dinge እንተ ደኣ ኮይኑ እቲ die ማለት እዩ። እዚ ከዓ እቲ das ከዓ sächlich እንተ ደኣ ኮይኑ፣ Dinge እንተ ደኣ ኮይኑ፣ ሕጂ das እዚ እንተ ደኣ ኮይኑ፣ እቲ ein ከዓ ልክዕ ከምኡ እንከሎ፣ እቲ ein ከዓ ልክዕ ከምኡ እንከሎ፣ ግን ከዓ unbestimmte Artikel eine፣ እዚ ein እንዳኾነ፣ eine፣ ein ከዓ እንዳኾነ ማለት እዩ። ይኸይድ ከዓ እዚ ማለት እዩ። እዞም ከዓ ይቀያየር ማለት እዩ። እዚ ክንብል እንከለና እቲ መሰረት ኢና ዘለና። ሓራይ ናብ Dativ፣ ናብ Akkusativ፣ ናብ Genitiv ክኸይድ እንከሎ ከዓ ልክዕ እዚኣቶም ይቀየሩ እዮም። ምናልባት ኣብኡ ኣቲና ክንመሃር ኢና። እዚ ግን እቲ መሰረት ጥራሕ ንሓዞ ሕጂ። እዚ እንተ ደኣ ሒዝና፣ እዚ እንተ ደኣ ሒዝና፣ ሕጂ ንኣብነት ሓንቲ Beispiel፣ ሓንቲ Beispiel እንተ ደኣ ወሲድና፣ ሓንቲ Beispiel ኣብቲ unbestimmte Artikel እንተ ደኣ ወሲድና ሲ፣ ንኣብነት ich ኢለሲ ich sehe einen Hund። ሕጂ እዛ sehe እዚኣ እንታይ ትኾን ስለ ዘላ፣ Akkusativ ትኾን ስለ ዘላ፣ ich sehe einen Hund። ስለምንታይ Akkusativ ምዃና ፈሊጥናያ እንተ ደኣ ኢልና ከዓኒ፣ Akkusativ ክንብል ከለና ከዓ direkt Objekt ኢልና ነርና። Direkt Objekt ኢልና ነርና። ናቱ Fragekontrolle ከዓ was oder wen ኢልና ነርና ከዓ። ኣብዚ ከዓ was፣ ኣብዚ እንታይ ኮነ ሽዑ? Was sehe ich። እንታይ ኣርእየ? Einen Hund። Einen Hund እንታይ ኮነ ኣሎ ሕጂ? Akkusativ ክኸውን ኣሎ ማለት እዩ። Einen Hund Akkusativ ክኸውን ኣሎ። ብዛዕባ Akkusativ፣ ብዛዕባ Genitiv፣ ብዛዕባ ካልእን ዘይኮነ ትምህርትና ሕጂ እዚ ብዛዕባ Artikel ስለ ዝኾነ ኣብ Artikel ኢና ተኪርና ክንምሃር ማለት እዩ። ኦኬ፣ እዚ እንተ ደኣ ኮይኑ፣ ኦኬ፣ ከምዚ እንተ ደኣ ኮይኑስ ብኸመይ ኢና ክንፈልጠን ንኽእል እቲ Artikel? ኦኬ፣ ብኸመይ ክንፈልጠን ንኽእል? Artikel ንፈልጠሉ መንገዲ ሓደ እንታይ ተባሂሉ? Artikel ንፈልጠሉ እቲ ትሪክ ማለት እዩ። እቲ ሜላ እንታይ እዩ? ወይ እቲ ኣተሓሓዛ ናይቲ Artikel ንፈልጠሉ እንታይ እዩ እንተ ደኣ ኢሉ፣ ሓደ ቅድሚ ኩሉ ንፈልጦ ዘለና እቶም der ዝወስዱ፣ እቲ der ዝወስድ Artikel ከባቢ 34% ክኾኑ ይኽእሉ እዮም። 34% ክኾኑ ይኽእሉ እዮም። እቶም männlich ዝበሃሉ ማለት እዩ፣ ወይ ከዓ maskulin ዝበሃሉ 34% ክኾኑ እዮም። እቲ die ዝበሃል Artikel ከዓ፣ die ዝበሃል Artikel ከዓኒ፣ die ዝበሃል Artikel ከዓ ክሳብ 46% ክኸውን ይኽእል እዩ። እቶም ዝተረፈ ፐርሰንት ከዓ das ማለት እዩ። እቶም ዝተረፈ das ፐርሰንት ከዓ 20% ከዓኒ das ክኾኑ ይኽእሉ እዮም ማለት እዩ። So ሓንቲ ትሪክ ከዓኒ ምናልባት ናይዚኦም፣ ኦኬ፣ እቲ Plural ዝበሃል ከ Artikel ከ እንታይ እዩ? Plural ዝበሃል ከዓኒ ናያቶ Artikel ከ እንታይ እዩ? Weiblich ይኹን männlich ይኹን weiblich ይኹን sächlich ይኹን ብምልኦም እዚኦም እንታይ እዮም? Die እዮም ዝወስዱ። Die ይወስድ ኣብ Plural ማለት እዩ። ንኣብነት der Tisch እንተ ደኣ ኢልና፣ der Tisch እንተ ደኣ ኢልና፣ die Frau እንተ ደኣ ኢልና፣ das Kind እንተ ደኣ ኢልና፣ Kind እንተ ኢልና፣ ዳሕራይ እዚ ኣብ Plural ክኸይድ እንከሎ እዚ ልክዕ ማለት እዩ። እዚ እንታይ ይኸውን? ናብ die ዝኸውን። እዚ እንታይ ይኸውን? ናብ die ዝኸውን። እዚ እንታይ ይኸውን? ናብ die ይኸውን። ኣበይ ጥራይ እዩ ዝፈላለ? ኣብ ዝግኒ ይፈላለ። ንኣብነት እዚ እንታይ ቲሽ ዝነበረ ናብ ቲሸ ይኸውን። ቲሸ እቲ ፕሉራል ናቱ ማለት እዩ። ፍራው ዝነበረ ፍራውን ይኸውን። ፍራውን ይኸውን። እዚ ዲ ኪንድ ዝነበረ ከዓ ኪንደር ይኸውን። ፕሉራል ማለት እዩ። ኣበይ ኣብዚ ይቕየሩ እዮም። እዚኦም ፕሉራል ከመይ ኢሎም ይቕየሩ? ኣብ ቀፃሊ ክንምሃር ኢና ብዛዕባኡ ማለት እዩ። ሕግታት ኣለዉ ናቱ ማለት እዩ። እዚኣ ዲ ግን፣ እዘን ዲ ግን ሙሉእ ፕሉራል ግን ኣብ ፕሉራል ዲ ኣርቲክል ዲ ዝወስድ። እቲ ኣይን ዝነበረ ኸ፣ ኣይን ዝነበረ፣ ኣይነ ዝነበረ፣ ኣይን ዝነበረ ኣብ ፕሉራል ከ እንታይ ይኸውን? ኣብ ፕሉራል ኣይነ ዝበሃል የለን። ንኣብነት ኪንደር ሽፒለን ድራውሰን ኦዳ ጋርተን ክንብል ንኽእል ኢና፣ ኢም ጋርተን ክንብል ንኽእል ኢና። ንኣብነት ባይስፒል ተደኣ ወሲድና፣ ባይስፒል ተደኣ ወሲድና ዲ ኪንደር፣ ኪንደር ምሽ ኣሎ፣ ኪንደር ተደኣ ኢልና ኣርቲክል ናቱ ዲ ኪንደር ኣሎ። ዲ ኪንደር ሽፒለን ኢም ጋርተን። ጋርተን እንተ ኢልና ዲ ኪንደር ሽፒለን፣ ሶሪ፣ ኣብዚኣ ኤን ረሲዐ ኣላ ጸኒሐ። ዲ ኪንደር ሽፒለን ኢም ጋርተን እንተ ኢልና ኣብ ፕሉራል ኣብ ኢምብሽቱም ኣርቲክል እንተ ኮይኑ ግን ኣይነ ኣይንብልን ኢና። ኣብዚ ኣይነ ኪንደር ኣይበሃልን እዩ። ኣይ ኪንደር ኣይበሃልን። እዚ ከምኡ ዝበሃል የለን፣ ኣይንብልን ኢና። ኪንደር ሽፒለን ኢም ጋርተን ጥራሕ ንብል። ኪንደር ሽፒለን ኢም ጋርተን ጥራሕ ንብል። ሶ እዚ ከምኡ ዝበሃል የለን። እንታይ ደኣ ዲ ኪንደር ኢልና ጥራሕ ኣብ ኪንደር ተኮይኑ፣ ኣብ ብሽትምቲ ኣርቲክል ተደኣ ኮይኑ ጥራሕ ከምኡ ንኽእል እምበር ኣብ ኡም ብሽትምቲ ኣርቲክል ተደኣ ኮይኑ ኣይነ ኪንደር ኣይንብልን ኢና። እንታይ ደኣ ኪንደር ሽፒለን ኢም ጋርተን፣ es ist richtig Grammatik ማለት እዩ። ያ፣ ብሕጽር ዝበለ ምናልባት ናይ ኣርቲክል ትምህርቲ ኣዝዩ ገፊሕን ሰፊሕን እዩ። ግን መታን ክጠቕመና እዚኣቶም እቶም ናይ ካዙስ ማለት ፊያ ካዙስ ኢልና ዝተምሃርናዮም ኣብኡ ካዙስ ኢልና በጻሕና ኣለና ዝተምሃርናዮ ትምህርቲ። ግን እቶም ዴር፣ ዲ፣ ዳስ፣ ዲ፣ ኣንደን ናብ ኣኩዛቲቭ ክኸውን ከሎ ከዓ ናብ ደን፣ ዲ፣ ዳስ፣ ዲ፣ ደም፣ ዲ፣ ደም፣ ደን ፕሉስ ኤን ከዓ ከም ዝቕየር ተማሂርና፣ ዋላ እውን ብዙሕ ግዜ ተማሂርና ክንከውን ንኽእል ኢና። ግን ነዚኦም እንፈልጦም ግን ምንታይ ተባሂሉ? እቲ ኣርቲክል ምስ ንፈልጥ ኢና። ሕጂ እቲ ኣርቲክል እንታይ ተባሂሉ? ሓደ ነቲ ኖመን ወይ ከዓ ነቲ ገሽሌሽት ማለት ነቲ ፆታ ንምፍላይ እንጥቀመሉ ብኣርቲክል ኢና ማለት እዩ። ካልኣይ ከምዚ ርሽቲ ግን ኣብቲ ዋላ እውን እቲ ናህና እቲ ኣብቲ ፋል ከዓ ኣብቲ ናይ ካዙስ ኢልና ዝተምሃርናዮ ከዓ ቅኑዕ ዝኾነ ኣየናይ ምዃኑ ንፈልጠሉ ከዓ በቲ ኣርቲክል መሰረት ኢና ማለት እዩ። ኣርቲክል ክፈልጦ ኣለና መጀመርያ። እቲ ዛትስፓ እውን በዓል ዋላ ሓደ ሓሳባት ክንሃንፅ ኮይናስ ኣርቲክል ክንፈልጥ ኣለና። ኣርቲክል እንተዘይፈሊጥና ዋላ ሓንቲ ክንገብር ኣይንኽእልን ኢና ማለት እዩ። ንኣብነት ኣብዚኣ እሽ ዘየ ደን ማን እንተ ኢልናሲ እቲ ማን ኣርቲክል እንታይ ምዃኑ ክኸውን ዝተዘይክእልና እቲ ዘየ ሽዑ እዚ ደን ማን እንተ ኢልናስ ዲሬክት ኦብጀክት ክኾን ኣሎ። ዲሬክት ኦብጀክት ማለት ከዓ ኣኮዛቲቭ ማለት ኢልና ነርና። ኣኮዛቲቭ ከዓኒ ወይ ቬን ኣሎ እቲ ንፐርሰን ወይ ከዓ ንዛኸ ተደኣ ኮይኑ ከዓ ቫስ ክኸውን ኢልና ነርና ማለት እዩ። ኖሚናቲቭ ተደኣ ኮይኑ ከዓ እዚኣ ቬን፣ እዚኣ፣ ሶሪ፣ እዚኣ ኣኮዛቲቭ ቬን እያ ትኾን፣ ቬር ከዓ እንቫስ ከዓ ኖሚናቲቭ ማለት እዩ። ቬም ተደኣ ኮይኑ ከዓኒ ዳቲቭ ኢልና ነርና ማለት እዩ። ቬሰን ከዓ ጀነቲቭ ክኸውን ይኽእል እዩ። ምናልባት ቀፂልና ክንመሃር ኢና ንሱ። ሕጂ እዚ እንተ ደኣ ኮይኑ እቲ ዛትስ ቅልል ዝበለ ዛትስ ባውኩም ግን ክንሃንፅ ኮይንና እዚ ክርዳእና ኣለዎ። ኢዜ ዴር ማን ኣይበሃልን እዩ። ዋይ፣ ስለምንታይ ከምኡ ዘይበሃል? ባሩም ዴር ማን ዘይንብል፣ ዴር ማን ስለምንታይ ንብል? እዚ ሄዚ ኣኩዛቲቭ ስለ ዝኾነ ማለት እዩ። ኣኩዛቲቭ ኢዜ ዴር ማን ዘይኮነስ ኢዜ ደን ማን ኢና ንብል ማለት እዩ። ምናልባት ሕጂ ነዚኣቶም ብኸመይ ዝበለ ቅልል ዝበለ መንገዲ እንሕዞም እንብል ኣብ ካልኣይ ክፋል፣ ዴር ከመይ ኢልና ንፈልጠሉ? ዴር ንፈልጠሉስ ብምንታይ እዩ? ንኣብነት ኣውቶ ተደኣ ወሲድናሲ ዳስ ኣውቶ ኢና ንብል ማለት እዩ። ካልእ ብምሉኦም ዘሎ ኤልካቪ ክኸውን ይኽእል፣ ቡስ ክኸውን ይኽእል፣ ሱግ ክኸውን ይኽእል፣ ፒካቪ ክኸውን ይኽእል፣ እንታይ እዮም ዝወስዱ? ዴር እዮም ዝወስዱ። ኣውስናመ ኣለዉ፣ ብኣውስናመ ኢልና ንፈላለየሎም ነገር ኣለዉ። ንኣብነት ሞንታግ ተደኣ ወሲድናስ ዴር ሞንታግ ኢና ንብል። ብምሉኦም እቶም ሞንታግ፣ ዲንስታግ፣ ሚትቮኽ፣ ዶነርስታግ፣ ዛምስታግ፣ ዞንታግ ዘሎ ፍራይታግ ብምሉኦም እዚኦም እንታይ እዮም? ዴር እዮም ዝወስዱ። ብከምዚ ዓይነት ትሪክ ኣነ ብሓፂሩ እንመሃሮም ትምህርቲ ኣለዉ። ንሳቶም ኣብ ቀፃሊ ክንምሃሮም ክፍትን ኢና። ምናልባት እቲ ትምህርቲ መታን ከይነውሓና ኣብዚ ክኣኽልና እዩ ንሎሚ። ብዝተረፈ ግን ጠጥዕሙ ሰሰናዩ ንዓኹም። ምናልባት ኣብ ቀፃሊ ፅፍፍ ዝበለ ብንፁርን ብዛዕባ ዴር ጥራሕ፣ ብዛዕባ ዳስ ጥራሕ፣ ብዛዕባ ዲ ጥራሕ ክነቕርብ ክንፍትን ኢና። ተዘይነፂሩ ድማ ኣብ ኮመንት ሴክሽን ካንስ ፍራገ ሽቴለን ማለት እዩ ክትሓትቱ ትኽእሉ ኢኹም። ዓቕሚ እንተ ደኣ ኮይኑ ይምልሶ፣ ዓቕሚ እንተዘይኮይኑ ከዓ ካልኦት ኣሕዋትኩም ክምልስዎ ስለ ዝኽእሉ። ብዝተረፈ ጠጥዕሙ ሰናይ ንዓኹም ደጊመ። ቻው።